نايلوم عن فيلم ناز جمر أو جرمن نازي سرعات كفرسلو عم استغارب الأواني نيرو فالكن هاي ما بتبع الكتمة جوجو بيتسلاش سبعله أدميو ودع 10 عامل زخونة قلعة ونفالت نسو هاجرون مجلجال بتعم زهاتز صنوع هاجروا أمنة زلوا قلعيو بنازات حساسوا بتعم سلسة ألو دما نادولف هتلر كم يحلنا عاركو جيرو حيزبو يركب نازي سمعيتو بمسعاب مستنايك أنا مع عاركو يوكي بحادة بمخان دويتشا سيون فولك ناتو هايلو تسوع نهتلر من أسي تحتواي كفليت انبر اتناي سلطنا معسكر بت حدا عينو زدقفة كابيتين كلازندورفن مكتل زخانة فريدي فينكلن يزمرح شعو اتو مودات سلطنتي نهل حدو مسخون نايد كارا مستعدلو كان بومبا مدرواي كارتا منباو كاموون محبئ زخونهم دفاع مسرحن كارو تماسل سلطناتاتن يوسدو بنصارو اتنوال الدما قسلي خمي كم زتمتم عرات كمي كم زنتصفن كمي جيران كم زتأنساني مهارة جوجو أحد نطفتات صبغينا تساتف نيرو يخون امبر أبتنا إيد باس مسمت أجنا بدعم يفرح كابت بوتا شل يخون موصا ونفتن مو بتم عبيتا ودات يرقى قتال من مخان لممد جزا مسبصحه عتم عبيتا ودات نجوجو حنت مانتي لهيوم نغت لا إززبو جوجو جنا فريحون تدلاديلون نتا إنسان خسد يفتن كوين جن حدا خابتم عبيتا ودات نتا مانتي لمنزيو كسادا بمتوايقت لامو شعوخ عيدر بيع بدحرزي جوجو بتعم فرح كم زخون الناقلزو جوجو مانتي لزول ساقوا يوصولو جوجو تبساجيو نابت دوري هادممو أو تحت حانت كوينوني يوكي بزوح يتسانح حقن اتني حلنا عركيلو زامن اللو يتلر تقليزو بحان ساوي تواوعو مانتي اللتاتوكوا معالتاو كاروت رخيبا نرسان من مقاو كبلا هيوتنا حالقا زودغا تبعات زلون انساتات مخانن يقلزلو سلازي جوجوون كمانتي لك خون اللو مالت تبعن تنقون نخكوني مخرو جوجو بستتابعو نابت كابيتين نتوم هتسانات بومبو خمي جيروم كم زدروين نام هارلو زنوارة سلطانا يبتسح منم كي تقدر درون ابت كابيتين ايد زنوارة بومبا كاو منتيلو نغنميتي درويا قندم معدل حما كوينو اتابوم احد تمليساس لزوقعت نا اقرو تودغمو او اقرو عاد تكوس دحرز حادكا اتلو انو زطفا جوجو نا هوسبيتال توسيدو هصوص مطوحتي يقبرلو دحرز توسنو معلتات كا هوسبيتال مسوصا دما ادي روزي ناب غزو تمصو جوجو أو جاتو حبي بسلا اللو إقروون تقودي يزلو يغون امبر أديو كل جزي مسؤ كم زلا بمرقاق تسنعنعو كاب علالهم كم نردو أبو أبتنا يتقاليان جنبار يقلقل كم زلو يو انتقونا جن كل ركوات تغاريتو سلازلو منم عينت حاضريتا كاو يمزو من عباي حافتو إنقا دما بتلا بدا حمام زنار الإنفلوينزا تتأغيعا أو كروا معلتي يعرفا كاو شو عند حاريو جوجو مسديو بتشا من بارز جمره ديرز توسنو معلتات جوجو مسحاوي روزي نابتنا كلازندورف بيت صحفات زخونة نابيونغ فول حيزاتو تخيد اتمحزن النجر دحرقت حادقة كابتين كلازندورف معارقو توسيدو ينيرو حزوانجن ودا تقلال خوين خيس معسلز حسبت أميدا باسي بعلون تزي ساتفكوا قالق صرحو زغل سرح نخوها وتحدت بز مسارت كعا جوجو كمناي بروباغاندا ورقت مكففالين نوقز خاون براتات ميكابن زامستلو أناش سرحتي وهاو هذا معلتي سرحونا سرحن كله أديو عفزوا الدواوي بقامت تسقيلهم زنور وجل سباتنا تأمتت بدعمون حزنة رئة جوجو تقرمو انتاي سلاز قبر يوم كم زيلهم تفريدوهم إلي حتى روزي دما حزوين بتني حزن دمت أجيرة قور وزغلو زبالة كله سلاز قبرو إلا تملسلو جوجو اتديز والتو نقر انت زي تردوكوا سوغيلو غلط اللي وسن تاني حد هرسرح ناو قزو مستمل سجن أو قزا ديو رخوان شعو أبت جزانا تنقصعسان كله كابتن يتاز عرفت حافتو كفل زماتة زغانا دمتي يسمع نابت غفل مساعته ودما كابايتا جميرو نابت مندق قصديه زي نور ملكة يركب نتنا إيد كاروتيو حدا خفال نايت مندق المخفاتي تكمل لمو أو دحري يستحابقه حدا مستيراو بوتا يركب جوجو بوشتو حزون نهاتاتا بقهد المفتاشيلو ناوشت قسنا مليئاتمو أو إلسا استوالت حانت قوالت حاوي آيري بدعم قاعي سنبد برعدي عاويلو الناوي أرديو ونمتزوع كابت غفلي وزق يخون امبر بتناي كميت معصو كوزق كبلن كالو إرسا كاب دحريت مزيا نابت منرغ تدفعو نتكارو كاب إيدو منتيلاون منم عين الدمس نخيو تتنققو إلسا تغزلمو نسا أيهوداويت مخانن بديو تفقيد الله أبتغزات غمت كم زلان وانتردو قندم ما جوجو إذا مستير زكوز عند هردايلو نعو النديون نايموت قصعات كم زبط حلوم تقلتقلو مانياتو أبت ساعات استو لا يهوداويان محقاس عابي قبن سلازنوارة بدحر زي إلسانا بتتحبه اللبوتا مستملست جوجونا كفلو تمليسو مستنا حلنا عاركو هتلر يزارب دحرنا وحمية يتقعا أحد مدمدن تبزحو مس إلسا تدراديرو كالي تنور اللبوتا نختركك نقرا
እንተኾነ ግን ናብቲ ናይ ክፍሉ ሓፍቲ ምስ ኣተወ ብኤልሳ ብጣዕሚ ስለ ዝሰንበደ ቀልጢፉ ናብ ክፍሉ ይምለስ። ብድሕሪዚ ጆጆ ምስ ኣዶልፍ ሂትለር እንደገና ካሊእ ዕላል ይገብር። ሂትለር ድማ ብቐሊሉ ንክወፅእ ንምግባር መጀመርያ ናታ እምነት ክረክብ ከም ዘለዎ ይመኽሮ። ጸኒሓ ምሸት ምስ ኮነ ሮዚ ናብ ገዛ ምስ ተመለሰት ጆጆ ካብ ናይ ሓፍቲ ክፍሊ ዝኾነ ድምፂ ከም ዝመፀ ይነግራ። ሮዚ ግና ምናልባት ኣናፂአን ዝኾና ብምዋል ነቲ ስጋቱ ዕሸሽ ትብሎ። በታ ለይትቲኣ ንጆጆ ደቂሳ ምስ ወደአት ሮዚ ናብ ናይ ኤልሳ ክፍሊ ብምኻድ ዝያዳ ጥንቅቕትን ህድእትን ክትከውን ትነግራ። ወዳ ብእምነቱ ብጣዕሚ ዝተዓወረ ስለ ዝኾነ ካብ ሃገር ወፃኢ ካልእ ምንም ነገር ከም ዘይሓስብ እውን ትሕብራ። ንጽባሒቱ ጆጆ ናብቲ ናይ ምሕማስ ስልጠና ምስ ከደ ንካፒቴን ክሌዘርዶርፍን ንፊንክልን ይረኽቦም። ሓደ ኣይሁዳዊ ሰብ እንድሕር ዳኣ ረኺቡ እንታይ ክገብር ከም ዘለዎ እውን ይሓቶም። ክሌዘንዶርፍ ድማ ነቶም ዝምልከቶም ሰበ ስልጣናት ክሕብር ከም ዘለዎ ንሶም ከዓ ሽዑ ንሽዑ ከም ዝቐትልዎም ይምልሰሉ። ንጆጆ ሕዚ እውን ሕቶ ኮይንዎ ዘሎ ነገር ግን ከመይ ጌርና ኢና ሓደ ሰብ ኣይሁዳዊ ምዃኑ ክንፈልጥ እንኽእል ኢሉ ተመሊሱ ይሓትት። ሽዑ ካፒቴን ክሌዘንዶርፍ ባዕሉ እውን ከም ዘይፈልጥን ሓደ ሰብ ብዛዕባ እዚ መጽሓፍ ክጽሕፍ ከም ዘለዎን ይነግሮ። ጆጆ ናብ ገዛ ምስ ተመለሰ እንደገና ምስ ኤልሳ ንምዝረራብ ይፍትን። ብዛዕባ ኣይሁዳውያን ኩሉ ምስጢር ንኽትነግሮ በዚ ድማ ንሱ መጽሓፍ ክጽሕፍ እንድሕር ዳኣ ሓጊዛቶ ንሱ እውን ኣብኡ ክጸንሕ ሕግዛ ከም ዝኾነ ቃል ይኣትወላ። ኤልሳ ድማ ኣይሁዳውያን ከም ኩሉ ሰብ ንውራት ተራ ሰባት ምዃኖም ትነግሮ። ጆጆ ግን ኣይኣመናን። ብኣንጻሩ ኣይሁዳውያን ድኹማት ከም ዝኾኖም ይነግራ። እዚ ከዓ ንኤልሳ ብጣዕሚ የናድዳሞ ከም ሳዕቤኑ ድማ ሒዛ ተንጠልጥሎ ድኸምቲ ከም ዘይኮነት እውን ተርእዮ። በታ ለይትቲኣ ሮዚ ካብ ስራሕ ክትምለስን ከላ ብጣዕሚ ብዝተሓጎሰ መንፈስ እዩ ነይሩ። ምክንያቱ እተን ናይ ኪዳን ሃገራት ዝበሃላ ኣንጻር ጀርመን ዝዋግኣ ሃገራት ንጣልያን ተቆፃፂረና ስለ ዘለዋ ኣብ ቀጻሊ ድማ ንፈረንሳይ እውን ከኣትዋ ተስፋ ስለ ዘለዎ እዩ። ጆጆ ግና ኣዲኡ ንምንታይ ክሳብ ክንዲ ዝትሕጎስ ከም ዘላ ይተረድኦን። እቲ ዜና ዝናገር ዘለኮ ጀርመን ከም ዝተሰዓረት እዩ፣ ንሃገር ክትቃወም ኣለኹ ማለት ድዩ እናበለ ይከራኸራ። ሽዑ ሮዚ እቲ ሓጎሳ ንውሽጣ ጌራ ነቲ ርእስቲ እውን ዕሸሽ ብምባል ምግቢ ብቻ ንክበልዕ ትነግሮ። ንሳ ግን ኣነ ይጠመየንን ብምባል ምንም ይበልዐትን። ጆጆ እቲ ምግቢ ንኤልሳ ትዕቅቦ ከም ዘላ ስለ ዝጠርጠረ ንሱ ባዕሉ ኩሉ እቲ ምግቢ ክበልዖ ይውስን። ኣብ መንጎ ዝዘረብኦም ከዓ ጆጆ ኣቦ ብጣዕሚ ከም ዝናፍቆ ይዛረብ። ሽዑ ሮዚ ናይ ሰብኣያ ኮት ተኸዲና ኣብ ገጻ እውን ጭሕሚ ብምስኣል ከም ኣቦኡ ኮይና ክትዛረብ ትጅምር። ሽዑ ንሽዑ ሙዚቃ ወሊዓ ንወዳ ተሳዕስዖ ብመንፈሱ ድማ ተሐድሶ። ንጽባሒቱ ጆጆ ንኤልሳ ቢሮን ባዶ ወረቐትን ብምሃብ ኣይሁዳውያን ኣበይ ከም ዝነብሩ ንኽትስእለሉ ይሓታ። ብዛዕባ ናይ ኣይሁዳውያን ናብራን ብዛዕባ ስድራ ቤታን ሕቶታት እንተቕረበላ እኳ ንሳ ግና ክትምልሰሉ ይደልየትን። እንተኾነ ግን ብዛዕባ እቲ ምስቶም ተቃወምቲ ጉጅለታት ኮይኑ ዝዋጋ ዘሎ እቲ ተኣምኖ ኣፍቃሪ ኣኔተን ትነግሮ። ድሕሪ ዝተወሰነ ግዜ እቲ ስእላ ትውድእ፣ ግን ድማ ትሳለቶ ነገር ንጆጆ ንባዕሉ እዩ ነይሩ። ኣይሁዳውያን ዝነብሩሉ ቦታ እውን ንሱ ከም ዝኾነ ትገልጸሉ። ብድሕሪዚ ጆጆ ሓደ ሓሳብ ይመጸሉ እሞ ከም ኔተን ኮይኑ ምስኣ ከም ዝተባእሰ ዝገልጽ ደብዳቤ ይጽሕፍ። እቲ ባዕሉ ዝጽሓፎ ደብዳቤ ከዓ ዓዊሉ ንኤልሳ የንብበላ። ኤልሳ ነቲ ደብዳቤ ምስ ሰምዐቶ ሓቂ ከም ዘይኮነን ባዕሉ ጆጆ ዝጽሓፎ ከም ዝኾነን ሽዑ ንሽዑ ይተረዲይዋ። ይኹን እምበር ምስ ስምቲ ትፈትዎ ሰብ ተኣሳሲሩ ከምዚ ዓይነት ሕማቕ ቃላት ምስማዕ ብጣዕሚ ስለ ዝሕማ ተበሳጭያ ናብ መሕቢኣ ትምለስ። ጆጆ እውን ሽዑ ንሽዑ በቲ ዝገበሮ ነገር ሕማቕ ስምዒት ስለ ዝተሰምዖ እቲ ናይ ቀደም ደብዳቤ ሓሶት ከም ዝነበረን ገና ከም ዘፍቅራን ዝገልጽ ካሊእ ደብዳቤ ይጽሕፍ። ኤልሳ ሕዚ እውን እቲ ደብዳቤ ትክክለኛ ከም ዘይኮነት እናፈለጠት እኳ ብጣዕሚ የጽናዕንዓ እሞ ንመጻ እውን ከምዚ ዓይነት ደብዳቤታት ንኸምፀአላ ትሓቶ። ካብ ሽዑ ግዜ ጀሚሩ ጆጆ ብተመሳሳሊ እናመጸ ይጥይቃ። እቲ ዘዋግዕዎ ዕላል እውን ይበዝሕ። ክልቲኦም በቲ ዘሕልፍዎ ግዜ ክሕጎሱ ይጅምሩ እሞ ቀስ ብቐስ ከዓ ዕርክነት ይፈጥሩ። እንተኾነ ግን እቲ ናይ ሕሊና ዓርከይ ዝብሎ ሂትለር ምስ ኣይሁዳዊት ብምትእስሳሩ ብጣዕሚ ይኹርየሉ። ነቲ ናይ ጀርመናዊ ኣእምሮ እውን ከየዘናግዖ የጠንቅቆ። ሓደ መዓልቲ ጆጆ ናብቲ ናይ ዩንግፎልክ ቀንዲ ቤት ጽሕፈት ምስ ከደ ንካፒቴን ክሌዘንዶርፍን ንፊንክልን ዕላል እናገበሩን ከለው ይረኽቦም። እቲ ቆልዓ ብዛዕባ ኣይሁዳውያን ዝገልጽ መጽሓፍ ይጽሕፍ ከም ዘለውን ይነግሮም። ንሳቶም ግና ምንም ዘይኸውን ነገር ከም ዘይኮነና ነገሩ ይስሕቕዎ። ቀጺሉ ድማ ክሌዘንዶርፍ ኣብ እዋን ውግእ ንኽክደኖም ባዕሉ ዝሰኣሎም ዲዛይናት ወታደራዊ ናይ ዩኒፎርም የርእዮ። ኣብ መንጎ ዝዕላሎም ከዓ ጆጆ ማንም ከይረአዮ ናይ ሕብሪ እርሳሳት ሰሪቑ ናብ ጅብኡ ውሽጢ የእቲ። ካብ ዝኹሉ ወፃኢ ከዓ ንውግእ ዝኸውን ብረት ናይ ምእካብ ስራሕ ይወሃቦ። ጸኒሑ ጆጆ ከም ሮቦት ተኸዲኑ ኣብ ጎደናታት እናተንቀሳቐሰን ከሎ ኣዲኡ ሮዚ ናይ ፀረ ናዚ ወረቐት ክትዕድልን ከላ ይርኣ። ሽዑ እዩ ነይሩ ሮዚ ሓንቲ ካብቶም ናይ ጀርመን ናዚ ስርዓት ዝቃወሙ ጀርመናውያን ምዃና ዝግለጽ። ድሕሪ ስራሕ ጆጆ ናብ ገዛ ተመሊሱ ነቶም ዝሰርቖም ናይ ሕብሪ እርሳሳት ንኤልሳ ይህባ።
ዕላሎ ምስ ጀመሩ ከዓ ናዝን ኣይሁዳውያንን ዕረኽቲ ክኾኑን ከም ዘይኽእሉን ዘይሕጋውን ከም ዝኾነ የዘኻኽራ። ኤልሳ ግና ንሱ ክሳብ ሕዚ ስለ ዘይጎድኣ ናዚ ከም ዘይኮነን ንሱ ንበይኑ ዝተረፈ ዝስማዕምዖ ቦታ ብቻ ዝደሊ ዘሎ ህፃን ምዃኑ እውን ትነግሮ። ጆጆ በቲ ዝበለቱ ሓሳብ ወላ እኳ እንተዘይተስማዕምዐ ክከራኸራ ግና ኣይደለየን እሞ ሱቕ ምባል ይመርፅ። ብድሕሪ እዚ ኤልሳ ብጣዕሚ ረሲሓ ከም ዘላ ምስ ነገረቶ ጆጆ ንኽትሕፀብ ይፈቕደላ። ካብቲ ናይታ ዝሞተት ሓፍቱ ክዳውንቲ እውን ይሄባ። ብድሕሪኡ ክልቲኦም ብሓደ ኮይኖም ምግቢ እናዳለዉ ከለዉ ዝኾነ ሰብ ማዕጾ ይኹሕኩሕ። ሽዑ ኤልሳ ቀልጢፋ ናብቲ መሕበይኣ ትሃድም፣ ጆጆ ድማ ነቲ ማዕጾ ከፍቶ ይኸይድ። እቶም ዝመፁ ሰባት ብሄርማን ዝምርሑ ንቡር ምርመራ ንምግባር ዝመፁ ላዕለዎት ሓለፍቲ ፖሊስ እዮም ነይሮም። ነቲ ምርመርኦምን ኣለሻ ናብቲ ገዛ እናገበሩ ከለዉ ከዓ ክለዘንዶርፍን ፊንክልን ናብቲ ገዛ ይመፁ። ሄርማን ብዙሕ ደስ ስለ ዘይበሎ ንምንታይ ከም ዝመፁ ይሓቶም። ክለዘንዶርፍ ድማ ነቲ ምስኣቶም ዝሰርሕ ዘሎ ጆጆ ናይ ፕሮፓጋንዳ ወረቐት ከብፅሑሉ ከም ዝኾነ ይገልጽ። እዚ ከም ምኽንያት ዝቑፀር ወላ እኳ እንተኾነ ሄርማን ግን ተወሳኺ ሕቶታት የቕረበሎምን። ንእሽተይ ጸኒሑ ሄርማን ናይ ጆጆ ካራ ከም ዝጠፍአት ይርኢ እሞ ኣበይ ከም ዘላ ይሓቶ። ኣብቲ ሰዓት ኤልሳ ካብቲ ሓቢኣትሉ ዝነበረት ወፅያ ከም ሓፍቱ ኢንጋ መሲላ ትመጽእ። ሓዋ በቲ ካራ እናፈራርሐ ስለ ዘሸገረ ከዓ ካብኡ መንጢላ ከም ዝወሰደቶ ትዛረብ። ሄርማን እቲ ዝተናገረቶ ነገር ምስ ሰምዐ ቁሩብ ጥርጣረ ይፈጥረሉ እሞ እቲ ናይ መንነታ ዝገልጽ ወረቐት ንኽትህቦ ይሓታ። ኤልሳ እውን ናይ ኢንጋ ወረቐት ሒዛ ንክለዘንዶርፍ ትህቦ። እቲ ወጥሪ ብጣዕሚ እናገየደ ክመጽእ እንከሎ እቲ ቀደም ካፒቴን ዝነበረ ክለዘንዶርፍ ነቲ ሰነድ ምርግጋጽ ኢሉ ዝተወለደትሉ መዓልቲ ይሓታ። እቲ ችግር ኤልሳ ኢንጋ ማእስ ከም ዝተወለደት ይትፈልጥን እያ፣ ግን ድማ ኖኖ ኣይፈልጦኑን ክትብል ስለ ዘይትኽእል ዝመጸላ ዕለት ብግምት ትዛረብ። ጽቡቕ ዕድል ኮይኑ እቲ ዝፀውዐቶ ዕለት ትኽክለኛ ናይ ኢንጋ ልደት እዩ ነይሩ። ክለዘንዶርፍ እውን እቲ ዝተናገረቶ ዕለት ትኽክል እዩ ኢሉ ይነግሮም። ሕዚ ኣለሽኦም ወዲኦም ቅድሚ ካብቲ ገዛ ምኻዶም ግና ሄርማን ነቲ ጆጆ ዝፀሓፎ መጽሓፍ ርእዩ ከገላብጦ ይጅምር። ነቲ ኣይሁዳውያን ከም ጋኔን ገይሩ ዝሰኣሎም ስእልታት እናረኣዩ ከዓ ይስሕቁን የላግጹሉን። እዚ ንኤልሳ ብጣዕሚ ወላ እኳ እንተኾርያ ስምዒታ ግን ኣይገለጸትን። እቶም ሰበስልጣን ምስ ወፁ ጆጆን ኤልሳን ኣብቲ ወረቐት መንነት ዘሎ ዕለት ልደት ምስቲ ኤልሳ ዝተዛረበቶ ዝተፈላለየ ምዃኑ ይረኽቡ። እዚ ማለት ክለዘንዶርፍ ኤልሳ ኣይሁዳዊት ምዃና እናፈለጠ እኳ ይሕግዞም ከም ዝነበረ ይርድኡ። ሽዑ ጆጆ ናይ ኢንጋ ሞት ዝፈልጥ ካሊእ ሰብ ስለ ዘየለ ኤልሳ ከም ኣመሲላ ምሳሃቶም ብንቡር ንኽትነብር ከም እትኽእል ይነግራ። ኤልሳ ግና ኣብቲ መጽሓፍ ዘሎ ትሕዝቶ ሪኣ ብጣዕሚ ተጎዲኣ ስለ ዝነበረት ካብ ድሕሪ እዚ ዕረኽቲ ክኾኑ ከም ዘይኽእሉ ተዘኻኽሮ። ንጽባሒቱ ጆጆ ምግቢ ከምጽእ ኢሉ ናብ ደገ ምስ ወፀ ሓደ ዘሰንብድ ምርኢት ይርኢ። ናይ ኣዲኡ ሬሳ ኣብቲ ህዝባዊ ኣደባባይ ተንጠልጢሉ ይረኽቦ። ብሓዘን ተዋሒጡ ኣብ እጋራ ተጠምጢሙ ካብ ውሽጢ ከብዲ ይበኪ። ንነዊሕ ሰዓታት ንሬሳ እናጠመተ ምስ ጸንሐ ከዓ ካርኡ ሒዙ ናብ ገዛ ይምለስ። ብቐጥታ ናብ ኤልሳ ብምኻድ ንናይ ኣዲኡ ሞት ተሓታቲት ንሳ ከም ዝኾነት እውን እናወቐሳ ኣብ ማእገራ ይወግኣ። ይኹን እምበር ከቢድ ጉድኣት ቅድሚ ምብፅሑ ከዓ ብንውዓት ይሰዓር። ኤልሳ ድማ ብጣዕሚ ተጽናንዖ። ኣብቲ እዋን እዚ ኣቦኡ እውን ኣንጻር ሂትለር ብምስርሑ ከም ዝተቐተለን ኣዲኡ ድማ ንከይጉሂላ እዚ ነገር እዚ ምስጢር ጌራቶ ከም ዝነበረትን ትነግሮ። ሕዚ ንምግቢ ዝኸውን ምግቢ እውን የብሎምን። ጆጆ ካብቲ ከተማ ዘሎ መኽዘን ጓሓፋት ምግቢ ክቐሪ ይጅምር። መዓልታት እናሓለፉ ምስ ከዱ ናይ ጆጆን ኤልሳን ዕርክነት እናዓሞቐ ይኸይድ። ካብ ኔተን ከም ዝመፀ ዝመስል ናይ ሓሶት ደብዳቤታት እናኣከቡ ሓበራዊ ምግቢ እናተማቐሉን እናቐለሉን መዓልታቶም ይሕልፍዎ። ሓደ መዓልቲ ጆጆ ኣብ ጎድናታት እናተንቀሳቐሰ እንከሎ እታ ከተማ ብሃንደበት ኣብ ትሕቲ መጥቃዕቲ ስለ ዝወደቐት ዕግርግር ይፍጠር። ብሰንኪ ድኹም ናይ ምክልኻል ስርዓት እቲ ሲቪል ህዝቢ ኣባላት ዩንግ ፎልክ እውን ሓዊሱ ናብ ውግእ ንኽኣቱ ይግደዱ። ኣብቲ ብርቱዕ ተኽሲ ማእኸል ከዓ ጆጆ ንዓርኩ ዮርኪ ይረኽቦ። ዮርኪ ድማ ድሕሪ ናይ ሂትለር ሞት እተን ናይ ኪዳን ሃገራት ንሃገሮም ብኸመይ ከም ዘጥቅዕዋ ይነግሮ። ብዙሕ ከይጸንሐ ዮርኪ ናይ ኢድ ሽጉጥ ተዋሂብዎ ናብ ውግእ ይለኣኽ። ጆጆ ድማ እሱ ምትኳስ ስለ ዘይኽእል ግን ድማ ብናይ ባዕሎም ወገን ከይትኮሰሉ ወተሃደራዊ ዩኒፎርም ይወሃቦ። ጆጆ ብፍርሒ ብጣዕሚ ተዋሒጡ እቲ ውግእ ክሳብ ዝሃድእ ኣብ ትሕቲ ሓደ ህንፃ ይሕባእ። ኩሉ ነገር ዝሃድአ ምስ መሰለ ከዓ ናብ ደገ ይወፅእ እሞ ኣሜሪካውያን ወተሃደራት ነቲ ናይ ናዚ ባንዴራ እናውረድዎ ዓወቶም እናብሰሩ ባንዴርኦም እናሰቐሉ ይሪኦም። ብድሕሪ እዚ ጆጆ ናብ ገዝኡ ክምለስ ይፍትን እሞ ግን ድማ ናይ ናዚ ወተሃደራት ዩኒፎርም ገይሩ ስለ ዝነበረ ተታሒዙ ምስኦም ዝተረፉ ናዝታት ይውሰድ። ኣብኡ ከዓ ንካፒቴን ክለዘንዶርፍ ስለ ዝረኸቦ ኣብ ጥቕኡ ኮይኑ ኮፍ ይብል። ክለዘንዶርፍ ንጆጆ ጎበዝ ወዲ ምዃኑ ገሊጹ ንሓፍቱ ንኤልሳ ንክሕልዋ ይልምኖ። ቀፂሉ እውን ንጆጆ ንምድሓን ኢሉ ኣይሁዳዊ ሊፀርፎን ነቲ ወታደራዊ ጃኬት እውን የውፅሉ። ካፒቴን ክለዘንዶርፍ ከም ዝገብር ዘሎ ካብቶም ክቕተሉ ዝነበሮም ወታደራት ንኽፍለይሉ እዩ ንጆጆ ንምድሓን እውን ኢሉ ነይሩ።
በዚ ምክንያት ከዓ እቶም ኣሜሪካውያን ወታደራት ጆጆ ኣይሁዳዊ መሲልዎም ናብ ገዝኡ ይሰድዎ፣ እቶም ዝተረፉ ናዝታት ግን ኣይቅተሉ። ጆጆ ናብ ገዛ ምስ ተመለሰ ኤልሳ ሕዚ ገዲፋቶ ክትከይድ ምዃና ስለ ዝፈልጥ ብጣዕሚ ይፈርሕ። ጀርመን ኣብቲ ውግእ ከም ዘሸነፈት ገይሩ እውን እቲ ዜና ይነግራ። ግን ድማ እናሓዘነት ክሪኣን ከሎ ከዓ ንባዕሉ እውን ይስምዖ እሞ ካብ ነተን ዝመፀ ደብዳቤ ገይሩ ይፅሕፈላ። ኣብቲ ደብዳቤ ናብ ፓሪስ ክትሰግረሉ ትኽእል መንገዲ ከም ዘዳለወላ ዝገልጽ እዩ ነይሩ። ኣብዚ እዋን እዚ ኤልሳ ነተን ዝሓለፈ ዓመት ብሕማም ቲቪ ከም ዝዓረፈ ትገልጽ። እቶም ጆጆ ዘምፅአላ ዝነበሩ ደብዳቤታት እውን ሓሶት ከም ዝኾነ ትፈልጥ ከም ዝነበረት ትነግሮ። ይኹን እምበር እቶም ደብዳቤታት ብጣዕሚ ስለ ዘጽናዕንዕዋ ከዓ ብጣዕሚ ተመስግኖ። ጆጆ ሓሰቱ ስለ ዝተግሃደ ሕዚ ከም ዘፍቅራ እውን ይነግራ። ንሳ ግን ከም ሓዋ ብቻ ከም ትሪኦ ትምልሰሉ። ጆጆ በዚ ተረጋጊዑ ካብ ሕዚ ዓፂውን ክሕዛ ከም ዘይኽእል ፈሊጡ ነፃነታ ንክህባ ይውስን። ንኽትዳሎ ነጊሩ እውን ካብ ገዛ ውፅኡ ይመርሓ። ኤልሳ ናብ ደገ ምስ ወፀት ኣሜሪካውያን ወታደራት እናዘወሩ ከዓ ስለ ዝረኣየት ነቲ ሓቂ ትርድኦ። ለካ ከምቲ ንሱ ዝነገራ ጀርመን ኣሸኒፋ ዘይኮነትስ ተሳዒራ እያ ነይራ። ሓሶት ስለ ዝተናገራ ኢላ ኣብ ገፁ ውፀፍዖ እሞ ድሕሪ ዝተወሰነ ደቂቃ ከዓ ይቕረ ትብለሉ። ሽዑ ክልቲኦም ነፃ ምዃኖም ንምኽባር እናሳዕስዑ እናሃለዉ እቲ ፊልም ይውዳእ። እዚ ኣብ ካልኣይ ኩናት ዓለም ዝነበረ ኣብ ጀርመን ዝነበረ ኩነታት ዘርኢ ኣብ ሓቀኛ ታሪክ ዝተደረኸ ፊልም እዩ ነይሩ። እንድሕር ፈቲኹሞ ላይክ ብምግባር ቻናልና እውን ሳብስክራይብ ገበሩ እሞ ቤተሰብና ኮኑ። ኣብ ቀጻሊ ፊልም ንራኸብ።